بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ኣገዳስነት ወይ ድማኒ ኣስተምህሮ ናይ ተውሒድ ንርኢ ኣለና ማለት እዩ። ونسأل الله عز وجل بمنه وكرمه أن يوفق الجميع. ክቡራት ኣሕዋት፣ ኣብቲ ዝሓለፈ 10 ነገራት ኣለዋ ነቲ ኢማን ከፍርሳ ዝኽእላ ኢልና፣ ከም ሽርክን ከም ስሕርን ከምኡ ዝኣመሰለን፣ እተን نواقض الإسلام ዝብልወን ዑለማእ ንዐን ጠቒስና ነይርና። ሎሚ ድማ ኣገዳሲ ዝኾነ ምስዚ ናይ ተውሒድ፣ ምስዚ ናይ ዓቂዳ ዝምልከት ክንፈልጦ ዘለና፣ እንታይ እዩ ኩፍር ማለት? ኩፍር ወይ ድማ ክሕደት ኸጠር ናቱ፣ እቲ ጠንቂ ናቱ፣ ያኒ ከቢድ ምዃኑ ንዑ ክንርኢ ኢና ማለት እዩ። ኣወለን ኣልኩፍር ክበሃል እንከሎ ኣብ ቋንቋ ናይ ዓረብ እንታይ ማለት እዩ? ኣስትር ወተቕጥያ ማለት እዩ። ንሓደ ነገር ክትሽፍኖ እንከለኻ እንታይ ይበሃል? ኩፍር ይበሃል ማለት እዩ። ከፈር ይበሃል። ኣብ ሸርዒ ድማኒ ኩፍር ማለት ضد الإيمان ማለት እዩ። ኣንጻር ናይ ኢማን እንታይ እዩ? ኩፍሪ እዩ ማለት እዩ። ክሕደት እዩ። نسأل الله السلامة والعافية. فإن الكفر عدم الإيمان بالله ورسوله. ኩፍር ማለት ብረብን ብረሱልን ዘይምእማን፣ እዚ እቲ ክሕደት ዝበሃል። سواء كان تكذيبا፣ ሓሶት እዩ ኢልካ ምንጻግ ይኹን፣ أو شكا፣ ወይ ድማ ምጥርጣር፣ ብረቢ ምጥርጣር፣ ብረሱል ምጥርጣር፣ أو إعراضا፣ ወይ ድማ ነጺግካዮ ምኻድ፣ أو جحودا سببه الحسد والكفر፣ ወይ ድማ والكبر፣ ወይ ድማ ጅሑድ ምኽሓድ። ነዚ ምኽሓድ እዚ ዘብጽሕ ነገር ከ እንታይ እዩ እንተ ደኣ ኢልካ፣ ሓሰድን ኪብር፣ ትዕቢትን ማለት እዩ። እቶም ምስ ረሱል ዝነበሩ ኮኒ ዓለይሂ ሰላቱ ወሰላም፣ እቶም ክሒዶም ኩፋር ኮይኖም ኣብ ድንበር ናይ ኩፍሪ ኮይኖም፣ እቲኦም ድማ ሰብ ኢማን ዝኾኑ፣ እዞም ከሓድቲ እዚኣቶም حسدا من عند أنفسهم፣ ጽልእን ሕቕድ ዝነበሮም ናይ ልቢ እምበር ሓቅነት ናይ ረሱል ይፈልጡ ነይሮም እዮም። ኣነቢ ዓለይሂ ሰላቱ ወሰላም ግልጺ ዝኾነ መልእኽቲ እዮም ኣምጺኦም። በል እኳ ደኣ ንሕና ኣልሓምዱሊላህ ከይረኣና ከለና ሙዕጅዛ ናይ ረሱል ሰለላሁ ዐለይሂ ወሰለም ኣሚንና ኢና። ከኣነና በዛ ዓይንና ከም ዝረኣይናዮ ጌርና ኣሚንና ኢና። እንተኾነ ግን ንሳቶም ብዓይኖም እንዳረኣዩ እንከለዉ ደኣ እንታይ እዩ ዘየእመኖም እንተ ደኣ ኢልካ፣ ምኽንያቱ ሓሰድ ስለ ዘሎ፣ ኪብር ስለ ዘሎ፣ ትዕቢት። ንሕና ዶ ነዚ ዶ እቶም ዓበይቲ ዓዲ ዝበሃሉ እኮ እዮም፣ እዚ ናይ ትማሊ ቆልዓ ዶ እንዳበልካ ንዕቀት ዝነበሮም፣ ክብርያ ዝነበሮም ኣብ ክሕደት ኣብጺሕዎም ማለት እዩ። أو اتباعا لبعض الأهواء الصادة عن اتباع الرسالة፣ ወይ ድማኒ ናይ ቃሕታ ነፍስኻ፣ ናይ ድልየትካ ምምላእ፣ ንዑ ንኸማልኡ ክብሉ ነቲ እትባዕ ናይ ረሱል ስለ ዝገደፍዎ ከሓድቲ ኮይኖም ማለት እዮም። وإن كان المكذب أعظم كفرا፣ እቲ ሓሶት እዩ እንዳበለ ዝዛረብ ንሱ እቲ ዝዓበየ ዘንቢ እዩ። ኩላቶም ኣብ ክሕደት እዮም ዘለዉ። እቲ ሓደ ብሓሰድ እዩ፣ እቲ ሓደ ድማ ብምጥርጣር እዩ። ኩሎም እዚኣቶም ኣብ ድንበር ናይ ምንታይ ኣትዮም ኣለዉ? ኣብ ናይ ክሕደት ኣትዮም ኣለዉ። እዚ እምበኣር እቲ ኩፍር ዝበሃል ተቕጥያ ማለት እዩ። ነቲ ሓቂ ምሽፋን ኩፍር ይበሃል ኣብ ቋንቋ ናይ ዓረብ ክኸውን ከሎ፣ ኣብ ሸርዒ ድማ ከምዚ ክንሪኦ ዝጸናሕና ማለት እዩ። ስለዚ ኣክንዲ ዝኣምን ነቲ እምነት ብኩፍርን ብመዓስን ገይሩ ክሽፍኖ እንከሎ እዚ ክሕደት ይበሃል ማለት እዩ። ያእኽዋን፣ ሓደ ጉዳይ ኣሎ። خطورة تكفير المسلم፣ ሓደ ሙስሊም፣ ሓደ لا إله إلا الله محمد رسول الله ዝበለ ሰብ መካና፣ ቦታ ናቱ፣ ደረጃ ናቱ ኣብዚ ዱንያ እዚ እቲ ዝበለጸ ሰብ እዩ። እቲ ዝበለጸ ህሉው ነገር እንታይ እዩ እንተ ደኣ ኢልካ፣ በዓል ኢማን እዩ። مهما يكن፣ ትሑት ደረጃ ይሃልዎ፣ ማእከላይ ደረጃ ይሃልዎ፣ ዝኾነ ይኹን፣ እንተ ደኣ لا إله إلا الله محمد رسول الله ኢሉ፣ እዚ በዓል ኸይር እዩ። እቲ ብኢማን ዝኸሓደ ድማ በዓል ሸር እዩ። ምኽንያቱ أولئك هم خير البرية ኢልዎም ነቶም ሰብ ኢማን። أولئك هم خير البرية። ካብዚ ፍጥረታት እቲ ብሉጽ መን እዩ? በዓል ኢማን እዩ። أولئك هم شر البرية ኢልዎም። በርያ ማለት መኽሉቃት ማለት እዩ። እቶም ድበኣሱ ዝኸፍኡ መን እዮም እንተ ደኣ ኢልካ ድማ ብረቢ ዝኸሓዱ ማለት እዮም። ሕጂ ወላ ዝኾነ ይኹን ኣራዊት ይኹን ገለ ይኹን መኽሉቃት ኣሎ። እዚ ከሓዲ እዚ ድማ ብረብን ብረሱልን ዘይኣምን እንተ ደኣ ኮይኑ፣ ካብዞም እንስሳታት ካብኣቶም ንላዕሊ ዝበኣሰ፣ ዝተናዕቐ፣ ዝተጸልአ እዩ ኣብ ቅድሚ ረቢ። ጽባሕ ንግሆ እውን የውመል ቅያማ ወላ ሓንቲ ክብሪ፣ ሙምኪን ኣብ ኣዱንያ በቲ ረቢ ሂብዎም ዘሎ ናይ ግዜኡ ደረጃታት ክህልዎ ይኽእል ይኸውን። ኣብ የውመል ቅያማ ግን ወላ ሓንቲ ደረጃ የብሉን ማለት እዩ። ኢዘን እዚ ኩፍር ወይ ድማኒ እዚ ክሕደት እዚ ዓብይ ጉዕዙይ ዝኾነ ወይ ድማኒ ሸሩል በርያ ካብ እንስሳ ንታሕቲ ዘውርደካ እዩ። እሞ ንሓደ ላኢላሃ ኢላላህ ሙሓመድ ረሱሉላህ ዝበለ እዚ ከፊሩ እዩ ኢልካ ሓደ ውሳኔ ክትህቦ ኸጠር ኸጠር እዩ፣ ዓብይ ሓደገኛ እዩ። እዛ ጉዳይ እዚኣ ክትቀርባ የብልካን። እዚ ካፍር እዩ፣ እዚ ሙሽሪክ እዩ ክትብል የብልካን። إن من الأمور الخطيرة أن يقدم المسلم على تكفير أخيه المسلم። ንሓደ ሓዉ ኣስላማይ እዚ ካፍር እዩ ኢልካ ኣመልኪትካ እዚ ከሓዲ እዩ ክትብሎ፣ هذا خطر፣ ዓብይ ሓደገኛ እዩ ማለት እዩ። بغير علم ولا برهان፣ ሓንቲ ፍልጠት የብልካን፣ ከምኡ እውን ሓንቲ መርትዖ ዘይብልካ ከምኡ ክትብል እንከለኻ እዚ ዓብይ ሓደገኛ እዩ። لأنه إن كان كذلك وإلا رجع إثم كلمة التكفير። እዚ ካፍር እዩ እንተ ደኣ ኢልካዮ፣ እንተ ደኣ ሓቂ ኣብ ኩፍሪ ዝወደቐ ኮይኑ፣ እታ ዝበልካያ ቅንዕቲ፣ እንተ ደኣ ዘይኮይኑ ግን ብይመስለንን ይኸውንን እዩ እንተ ደኣ ኢልካ፣ እታ ዝተዛረብካያ ዓባይ ቃል እዚኣ ናባኻ እትምለስ ማለት እዩ። ولذلك ኣብ ሓዲስ ኣብ رواية البخاري ومسلم النبي عليه الصلاة والسلام እንታይ ኢሎም? أيما امرئ قال لأخيه፣ ዝኾነ ይኹን ሰብ ንሓዉ እንተ ደኣ ኢልዎ፣ እንታይ ኢልዎ? يا كافر، فقد باء بها أحدهما፣ ካብ ክልቲኦም ሓዲኦም ክኣትዋ እዩ ኢሎም። ክልቲኦም ኣሕዋት ነይሮም። እቲ ሓደ እንታይ ኢልዎ? እዚ يا كافر ኢልዎ፣ እስኻ ካፍር ኢኻ ኢልዎ ኣሎ። ኢዘን ካብ ክልቲኦም ሓዲኦም ኣብኣ ክወድቕ እዩ። እንታይ ማለት እዩ? እስኻ ኢልካዮ ኣለኻ ንዕኡ፣ ንሱ እንተ ደኣ ከምታ ዝበልካዮ ኮይኑ፣ ሓቂ እያ ተዛሪብካያ ዘለኻ። እንተ ደኣ ዘይኮይኑ ግን ናባኻ እትምለስ ማለት እዩ። إن كان كما قال وإلا رجعت عليه። ከምታ ዝበልካዮ ተኾይኑ ከምኣ እያ፣ وإلا ናባኻ ክትምለስ ማለት እዩ። እዚኣ ሕጂ ከባድ ነገር እያ ማለት እዩ። ስለዚ ክትጥንቀቕ ኣለካ፣ ኣብዚ ጉዳይ እዚ ክትኣቱ የብልካን ማለት እዩ። فليس من السهل أن يخرج مسلم من دينه بلا بينة። ብዘይ መርትዖ ንሓደ ላኢላሃ ኢላላህ ዝበለ ቂማ ክብረት ዘለዎ ካብ እስልምና ከተውፅኦ፣ እዚ ከሓዲ እዩ ክትብል፣ እዚ ካፍር እዩ ክትብሎ ከቢድ ነገር እዩ፣ ብዘይ መርትዖ ትዛረቦ ነገር። ولهذا كان ذلك كقتله፣ ልክዕ ከም ዝቐተልካዮ እዩ። ولهذا النبي عليه الصلاة والسلام ኣብ حديث صحيح في رواية البخاري እንታይ ኢሎም? لعن المؤمن كقتله ኢሎም። ንእስላማይ ክትልዕኖ ከም ዝቐተልካዮ ኢሎም። ومن رمى مؤمنا بكفر فهو كقتله። እንተ ደኣ ንእስላማይ ሓዉ ካፍር ኢልዎ ከም ዝቐተሎ ኢሎም። ንላኢላሃ ኢለላህ ዝበለ ክትቀትል ዓቢ፣ ዓቢ፣ ዓቢ ወንጀል እዩ። እሞ ከምኡ እዩ ዝቁጸር ኢሎም። إذن فمن ثبت إسلامه بيقين لم يخرج منه إلا بيقين። ብየቂን ላኢላሃ ኢለላህ ሙሐመድ ረሱሉላህ ኢሉ ይሰግድ ኣሎ፣ ይጸውም ኣሎ፣ እዚ እስላማይ ምንም ዘጠራጥር ነገር የለን። እሞ ነዚ ዘጠራጥር ነገር ዘይብሉ በዓሊ ብየቂን ላኢላሃ ኢለላህ ዝበለ ካብዚ ናይ ሙሉእ ምርግጋጽ እዚ ከተውጽኦ ليس بهين፣ ቀሊል ኣይኮነን ማለት እዩ። وقد جاء الإسلام بوضع ضوابط وقواعد لهذا الأمر الخطير። እወ፣ ሓደ ሰብ እኮ ኣስላማይ ነይሩ፣ ላኢላሃ ኢለላህ ይብል ነይሩ፣ ኣብ ኩፍሪ፣ ኣብ ክሕደት ክወድቕ ይኽእል እዩ። ነዓም፣ እንተ ደኣ ሽርኪ ገይሩ፣ እንተ ደኣ ስሕር ምስ ኣጅናን ምትሕብባር ገይሩ፣ ብቁርኣን ሕማቕ ገይሩ፣ ኣብ ኩፍሪ ወዲቑ ካብ እስልምና ክወጽእ ይኽእል እዩ። ካብ እስልምና እውን ወጺኡ ተባሂሉ እዚ ኣስላማይ ኣይኮነን፣ ላ ሞይቱ ጀናዝኡ ኣይንሰግደሉን ዱዓ ኣይንገብረሉን ትብሎ ደረጃ እውን ይበጽሕ እኮ እዩ። ላኪን ነዚ መስፈርትታት ኣለዎ፣ ደዋብጥ ኣለዎ። ማንም ሰብ እዚ ኣስላማይን እዩ፣ እዚ ካፍር እዩ ኢሉ ክውስን ኣይክእልን እዩ። ኢላ ሰብ ሸርዒ ዝኾኑ፣ ሰብ ፍልጠት ዝኾኑ፣ ዑለማ ዝኾኑ እዮም ነዚ ጉዳይ እዚ ዝውስንዎ ማለት እዮም። ምኽንያቱ حتى تحمى الحرمات፣ ክብረት ናይ ሰባት ከይድፈር፣ ሱቕ ኢልካ ብዝመጸካ እውን ኣብዚ ጉዳይ እዚ ንኸይትውዕል ማለት እዩ። ضوابط التكفير፣ ንሓደ ኣብ ኩፍሪ ወዲቑ እዩ ትብሎ፣ መሰለን ስሕር ገይሩስ ንደይ ረቢ ስጁድ ይገብር እዩ፣ ናብ ዘይረቢ ሓርድ እዩ፣ ብዙሕ ነገራት ኣለዎ። እዚ ኣዕማል ተግባራት ናይ ኩፍሪ እዩ። ላኪን እዚ ሰብ እዚ ኸ ከፊሩ ድዩ? ላ ኣይንብልን ኢና፣ ክንጥንቀቕ ኢና። ጌና ኣሎ መስፈርትታት ክማላእ ዘለዎ። لا يجوز الإقدام على تكفير مسلم إلا إذا توفرت فيه شروط። ቅድመ ኩነት ኩለን እዚኣተን እንተ ደኣ ሰጊርዎን፣ እወ፣ እዝን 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 ድንበራት ጥሒሩ እዩ፣ እዘን ቅድመ ኩነት እዚኣተን እንተ ደኣ ተባሂሉ፣ ዑለማ ሪኦም እዮም ደኣ ድውስንዎ እምበር ማንም ሰብ ኣይኮነን። وانتفت موانعه فيشترط لتكفيره። ኣሎ መዋንዕ፣ እወ፣ ርኢኻዮ ኣለኻ፣ ጉዕዙይ ዝኾነ፣ ኩፍር ዝኾነ፣ ግልጽ ዝኾነ ሰሪሑ ኣሎ። ላኪን እዛ ሰሪሕዋ ዘሎ ኣብ ኩፍሪ ንኸይተውድቆ ዝኽልክል ነገራት ኣሎ። ንምንታይ? ምኽንያቱ መዋንዕ እብልዎ እዚ። ብዘይፍላጥ ድዩ፣ ብኸጣእ ድዩ፣ ብጃህል ድዩ፣ ብዙሕ ነገራት ኣሎ፣ መስፈርትታት ኣሎ ማለት እዩ። ስለዚ እዚ ተግባር እዚ ዝገብሮ ዘሎ እወ ናይ ኩፍሪ እዩ፣ ናይ ሽርኪ እዩ። ላኪን ንሱ ኸኒ እንተ ደኣ ኢልካ መስፈርትታት ኣለዎ ማለት እዩ። ولهذا ካብቲ መዋንዕ ኣተክፊር ሓደ እንታይ እዩ እንተ ደኣ ኢልካ፣ تقام عليه الحجة። እዚ ዝገብሮ ዘሎ ኣይፈልጥን ይኸውን፣ ጅህሉ ኣለዎ ኸውን። ናብ ዘይረቢ ኸድካ ስጁድ ምግባር፣ ንዘይረቢ ምሕራድ፣ ንዘይረቢ ምልማን፣ እዚኦም፣ ያዕኒ ናይ ረቢ ስራሕ ሰርሑ እዮም ኢሉ ከምኡ ክብል ይኽእል ይኸውን። ንምንታይ ደኣ እንተ ደኣ ኢልካ ኣይፈለጠን ይኸውን። እዘን ቅድም ክበርሃሉ ኣለዎ። ምስ በርሃሉ እዚ ክሕደት እዩ፣ እዚ ኩፍሪ እዩ ምስ በልካዮ፣ ምስ ዓነደ ሽዑ ኢኻ እቲ ውሳኔ ድመጽእ ማለት እዩ። ولهذا ናይ ግድን በይና ግልጽ ዝኾነ ነገር ክሕበሮ ኣለዎ ማለት እዩ። ኣላሁ ዓዘ ወጀል ኣብ ቁርኣን እንታይ ኢሉ? وما كنا معذبين حتى نبعث رسولا። ንሓንቲ ህዝቢ ብዝገበርዎ ዘንብታትን ከምኡ ድማ ክሕደትን ኣይንዕዝቦምን ኢና ኢሉ ረብና ዓዘ ወጀል። ክሳብ መዓስ? حتى نبعث رسولا፣ ክሳብ መልእኽተኛ ንልእከሎም። መልእኽተኛ መጺኡ፣ እዚ ክሕደት እዩ፣ እዚ ኩፍር እዩ፣ እዚ ከምዚ ኢሉ መሰብርሃሎም፣ እምብለይ ኢሎም ምስ ነጸጉ፣ ሽዑ እቲ መቕጻዕቲ ዝወርድ ማለት እዩ። فلا بد من العلم بالحجة أو التمكن من العلم بها። ስለዚ ሑጃ ባሊጋ፣ ሑጃ በይና፣ ግልጽ ዝኾነ ሓበሬታ ክወሃቦ ኣለዎ። ከይሓበርካዮ ግን እዚኣ ገይሩ እንድዩ እወ ከፊሩ እዩ፣ እዚኣ ገይሩ እንድዩ ሙሽሪክ ኮይኑ ክትብል እዚ ከቢድ እዩ። فقد باء بهما أحدهما፣ ናባኻ ክትምለስ እያ እታ ዘረባ እቲኣ ዝተዛረብካያ ማለት እዩ። وقد يقول الشخص قولا كفريا፣ ሓደ ሰብ ሙምኪን ኩፍር ዝኾነ ክዛረብ ይኽእል እዩ፣ ኩፍር ዝኾነ እውን ክሰርሕ እውን ይኽእል እዩ። ومع ذلك لا يكفر፣ ምስዚ ኩሉ ግን ካፍር እዩ ኣይንብሎን ኢና። لأنه لقيام مانع፣ ገለ ነገር ያዕኒ ኣብኡ ክኸውድ፣ ያዕኒ ካፍር እዩ ከብሎ ዘይክእል ነገር ኣሎ፣ ኸጣእ ብጌጋ ክኸውን። وليس عليكم جناح فيما أخطأتم به ኢሉ ረቡና ዓዘ ወጀል። ዝተጋገኹሞ ጌጋታት ስን ብጌጋ እንተ ደኣ ኮይኑ፣ ليس عليكم جناح፣ ኣበር የብሉን፣ ደሓን ኢሉ ረቡና ዓዘ ወጀል ምሒርዎ ማለት እዩ። ويدخل في المخطئ المجتهد الذي أخطأ إصابة الحق። ሙምኪን ሓንቲ ነገር እዚኣ ዶ ትኸውን፣ እዚኣ ዶ ትኸውን እንዳበለ፣ ወላሂ እዚኣ እባ ትኸውን ኢሉ፣ ብኸጣእ፣ ብጌጋ ሓንቲ ውሳኔ ክውስን ይኽእል። ብጌጋ እንተ ደኣ ኮይኑ ኣይተሓዘሉን እዩ። እንዳፈለጠ እንተ ደኣ ኮይኑ እዩ እቲ ድተሓዘሉ ማለት እዩ። ወይ እውን እዚ ዝሰርሕ ዘሎ ናይ ኩፍሪ ምናልባሽ ብጅሁል ክኸውን ይኽእል፣ ብዘይ ምፍላጥ ክኸውን ይኽእል። كما قال تعالى፣ ከምቲ ረቡና ዓዘ ወጀል ዝበሎ፣ رسلا مبشرين ومنذرين لئلا يكون للناس على الله حجة بعد الرسل وكان الله عزيزا حكيما። ኣላሁ ዓዘ ወጀል ሙበሽሪን ደበስሩን ወሙንዚሪን ደጠንቅቑን ልኢኹ። ንምንታይ? لئلا يكون للناس على الله حجة። የውመል ቅያማ እንታ ረቢ ዘይፈለጥና ኮይንና ክብሉ ክእሉ እዮም። ዘይፈለጥና ምእንቲ ከይብሉ ክፈልጡ ኣለዎም። ፈሊጦም እንተ ደኣ ተጋግዮም ሽዑ እቲ መቕጻዕቲ ዝወርዶም ማለት እዩ። وحديث الرجل المسرف على نفسه፣ ከምቲ ፍሉጥ ኣሎ፣ ሓደ ሓዲስ ኣሎ፣ ሓዲስ في البخاري ومسلم። ዓቢ ዓቢ ገበን እዩ ሰሪሑ፣ ላኪን ብጅሁል ናቱ እዩ። እንታይ ኢሉ? فوالله ኢሉ፣ لئن قدر الله عليه ليعذبه عذابا لا يعذبه أحدا من العالمين። ዘንብታት ብዙሕ እንዲ ገይሩ፣ ሕጂ ፍርሒ ጥራሕ ኣሕዲርዎስ እንታይ ኢሉ? ወላሂ ኣነ ዝሰራሕክዎ ዘንብታት ብዙሕ ብዙሕ ከቢድ እዩ ኢሉ። እንተ ደኣ ረብል ዓለሚን ክኢሉ ኢሉ፣ እንተ ደኣ ረብል ዓለሚን ክኢሉ፣ እንተ ደኣ ተሲኡኒ ስኒ፣ ዓብይ ዝኾነ መቕጻዕቲ ክዕዝበኒ እዩ። ስለዚ ኢሉ ምስ ሞትኩ እንታይ ግበሩኒ ኢሉ? ኣቃጺልኩም ነቲ ኣዕጽምተይ እውን ሓምኩሽቲ ጌርኩም ጥሒንኩም ኣብ ባሕሪ ደሎ ኣብ በረኻ ደሎ ፋሕ ኣብልዎ ኢኹም፣ ምእንትን ረቢ ከየተስኣኒ። ምኽንያቱ እንተ ደኣ ተስኤ ላኪን እንታይ ክኸውን እዩ? ረበል ዓለሚን ንዓይ ድቐጽዓኒ ንበይኑ እዩ፣ ብዙሕ ዘንብታት ገይሩ ኢሉ ማለት እዩ። ወላሁ ዓዘ ወጀል ከምዚ ምስ ገበረ፣ ፈኣመረ ላሁ ልባሕር፣ ኣብ ባሕሪ ዝተደርበየ፣ ኣብ በረኻ ዝተደርበየ ንኹሉ ተኣከብ ኢልዎ። ረበል ዓለሚን ኩን ፈየኩን እዩ፣ ኩሉ ተኣኪቡ። ثم قال لما فعلت፣ ንምንታይ ከምዚ ጌርካ ኢልዎ ረቡና ዓዘ ወጀል። قال من خشيتك وأنت أعلم፣ ወላሂ እዚ ዝገበርክዎ ዶኒ ክሳብ ከምዚ ደብጽሓኒ ፍርሒ ናትካ ኢልዎ። فغفر له፣ ረብል ዓለሚን ድማ ገፊሩሉ። ምኽንያቱ ንሱ ተጠራጢሩ እዩ፣ ረብስ ኣይክእልን እዩ ከተስኣኒ ኢሉ እዩ። እንታይ ግበሩኒ ኢልዎም? ኣሕሪርኩም ጥሒንኩም ኩሉ ፋሕ ኣብልዎ እቲ ኣዕጽምተይ ኢሉ። ከምኡ ገይሮሞ ረብል ዓለሚን ኣብ ላሕዛ ኣብ ቋሕ ስም ድማኒ ከምኡ ምስ ገበርዎ ተኣከብ ኢልዎ፣ ተኣኪቡ ጠጠው ኢሉ ማለት እዩ። ንምንታይ ጌርካ ምስ በሎ፣ ረብ ዘንበይ ስለ ዝበዝሓኒ ፈሪሐ ኢልዎ። ረብል ዓለሚን لئن قدر الله عليه እዩ ድብል ነይሩ። እንተ ደኣ ክእለት ገይሩ ረቢ ስኒ ክዕዝበኒ ይብል ነይሩ። በቲ ክእለት ናይ ረቢ ተጠራጢሩ ነይሩ። እንተኾነ ግን ረብል ዓለሚን ምሒርዎ ማለት እዩ። ንምንታይ እንተ ደኣ ኢልካ ጃህል ብደይ ምፍላጥ እዩ ከምኡ ገይርዎ ማለት እዩ። ኢዘን ከምዚ ዓይነት እዚ መዋንዕ ስለ ዘሎ ክንጥንቀቐሉ ኣለና። እዚ ጉዳይ እዚ ኣብቲ ድመጽእ እውን ኢንሻኣላህ ክንጠቕሶ ኢና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.